ሰላም ከመይ ጸንሐው ክቡራ ተኸታተልትና ንሰዓት ሓርናዮም ሓደሽቲ ዜናታት ሒዝና መጺና ኣለና። እዋናዊ ዝኾኑ ዜናታትና ብእዋኑ ንኽበጽሕኩም ሓደሽቲ ዝኾንኩም ሰብስክራይብ ምግባር ኣይትርስዑ፣ ሼር ላይክ ብምግባር እውን ክትተባበዑና ብኽብሪ ንዕድም። ሓደገኛ ስጉምቲ ፌደራል ኣብ መቐለ ብወልቃይት ውግእ ምጅማሩ፣ ኩናት ኢትዮጵያን ኤርትራን ግድሮም ከም ዝኸውን ኒውዮርክ ታይምስ ሒዝዎ ዝወፀ ሰበር ዜና፣ ውግእ ኤርትራ መልኪቱ ድምፂ ጀርመን ሒዝዎ ዝወፀ ሓበሬታ፣ ሃራ መሬት ዝነበረ ሓይሊ ምብትታኑን እቲ ዝተረፈ ድማ ምስ ፋኖ ውግእ የካይድ ምህላውን ሓድሽ ምዕባለ ኩናት ማእኸላይ ምብራቕ። ክቡራትን ክቡራትናን ናይዚኦምን ናይ ካልኦት ብርክት ዝበሉ ምዕባለታትን ክነካፍለኩም ኢና፣ ክትከታተሉና ብኽብሪ ንዕድመኩም። ኢትዮጵያን ኤርትራን ናብ ዕናዊ ኩናት ይኣትዋ ከም ዘለዋ ኒውዮርክ ታይምስን ድምፂ ጀርመንን ሓድሽ ሓበሬታ ሒዘን ወፂአን ኣለዋ። ኒውዮርክ ታይምስ ኣሜሪካ ኣብ ኢትዮጵያን ኤርትራን ዘሎ ጉዳይ ንምግምጋም ፍሉይ ልኡኽ መዲባ ኣላ። እንተኾነ ግና እቲ ፍሉይ ልኡኽ ኣሜሪካ ኢትዮጵያ ተጓዒዙ ምስ ሰበስልጣን ኢትዮጵያ ተራኺቡ ምዝታይ እምበር ዝመፀ ለውጢ ኣይረኣናን ክትብል ትገልጽ። እታ ሚድያ ከም ዝገለጸቶ ክሪቲካል ትሪስትስ ዝተባሃለ ትካል ኣሜሪካ እውን ሰራዊት ብልጽግና ናብ ትግራይ ይጽጋዕ ከም ዘሎን ዝተጸግዐሎም ግንባራት ብሳተላይት ዝተሓገዘ ሓበሬታ ከም ዘለወን ሓቢሩ። ስለዚ ድማ ብልጽግና ናብ ትግራይን ኤርትራን ዝገብሮ ዘሎ መቀረራብ ንሰበስልጣን ኣሜሪካ ጥራሕ እንተይኮነስ ንኹሉ ዓለም ግልጽ እዩ ክትብል ትገልጽ። ኒውዮርክ ታይምስ ወሲኻ እቲ ኩናት ናይ ድሮን ውግእ እዩ ክኸውን ክትብል ትገልጽ። ብልጽግና በዝሒ ድሮን ስለ ዘለዎ ኣብ ልዕሊ ኤርትራ ዝኽተሎ ዘሎ ሜላ መጥቃዕቲ መጀመርያ ብድሮን ምድኻም ስዒቡ ድማ ብእግረኛ ሰራዊት ክኸውን እዩ ክትብል ትገልጽ። ስለዚ ድማ እቲ ሰራዊት ብልጽግና ምስ ኤርትራን ትግራይን ዝገብርዎ ዘለዉ መቀረራብ መንግስቲ ኣሜሪካን መሻርክትን እውን ይፈልጥውን ይከታተልውን ከም ዘለዉ ብምግላጽ ኣብ ጉዳይ መፍትሒኡ ግን ዛጊድ ጭቡጥ ሓበሬታ ከምዘየለ ገሊጻ ኣላ። ድምፂ ጀርመን ኣብ ጉዳይ ዳግማይ ውግእ ኢትዮ ኤርትራ ሒዛቶ ዝወፀት ሓበሬታ ድማ ሰበስልጣን ኢትዮጵያ ንጉዳይ ዓሰብ ጥራሕ እንተይኮነስ ኤርትራ ካብ ኢትዮጵያ ዝተነፀትሉ ጉዳይ እውን ግልጽ ኣይኮነን፣ ጭቡጥ መረዳእታ የለን እናበሉ ይርከቡ። ኩናት ክጅምር ምዃኑ ዘመላኽቱ ድማ ብዙሓት ምልክታት ንርኢ ኣለና ክትብል ትንተና ትጅምር። ድምፂ ጀርመን ክፍሊ ቋንቋ እንግሊዝኛ ዳግማይ ኩናት ኢትዮ ኤርትራ መልኪታ ንመስራቲት ኣዲስ ስታንዳርድ ዝኾነት ፀድላ ለማ ቃለ መሕትት ዝገበረትላ እንትኸውን ፀድላ ለማ እውን ኣብ መንጎ ኤርትራን ኣብ መንጎ ኢትዮጵያን ጥራሕ እንተይኮነስ ምስ ትግራይ እውን ኩናት ክለዓል ምዃኑ ዘመላኽቱ ብዙሓት ነገራት ንርኢ ኣለና። ሰራዊት ኢትዮጵያ ናብ ትግራይ ተፀጊዑ ኣትዩ ይርከብ። ኤርትራ ይኹን ትግራይ እውን ንዓርሰ ምክልኻል ከም ዝተዳለዋ ሓበሬታ ኣሎ ክትብል ትገልጽ። ፀድላ ለማ ወሲኻ ሰበስልጣን ኢትዮጵያን ደገፍቶምን ጉዳይ በሪ ባሕሪ ናይ ህልውና ጉዳይ ገይሮም እዮም ዝሰርሕሉ ዘለዉ። ኣብ መዓልታዊ ቴሌቪዥን ኢትዮጵያ ኤርትራ ካብ ኢትዮጵያ ዝተገንጸለትሉ ጉዳይ ትኽክል ከም ዘይኮነ እዩ እቲ ህዝቢ ብንደት ዛረብ ዘሎ። ኣብ ኣሕመድ እውን ወደብ ዓሰብ ናይ ኤርትራ ምዃና ዘረጋግፅ ሰነድ ኣይረኸብኩን ክብል ፓርላማ ገሊፅሎም ክትብል ገሊፃ። እንተኾነ መንግስቲ ኢትዮጵያ ኣብዚ ሕዚ እዋን ምስ ፋኖን ሰራዊት ኦሮሞ ነፃነት ግንባርን ኣብ ውግእ እዩ ዘሎ። ስለዚ ድማ ብልጽግና ከምቲ ኣብ ልዕሊ ትግራይ ዝነበረ ድጋፍ የብሉን ክትብል ገሊፃ። እዚ ከምዚ ኢሉ እናሃለወ ብልጽግና ብውሽጢ ጉዳይ ተወጢሩ ስለ ዘሎ ኣብ ልዕሊ ትግራይን ኤርትራን ኩናት ንምኽፋት ዝኽእል ዓቕሚ የብሉን ዝብሉ እውን ኣይተሰኣኑን። በቲ ካሊእ ወገን ድማ እቲ ኣብ ልዕሊ ኤርትራ ዝሕሰብ ዘሎ ኩናት ብልጽግና ደልይዎ እንተይኮነስ ናይ ተልእኮ ኩናት እዩ። እቲ ኩናት ንኽጅምር ብድሕሪት ኮይነን ዝደፍኦ ዘለዋ ሕብራት ዓረብ ኤምሬትን እስራኤልን እየን። ኤርትራ ምስ ኢራን ርክብ ከም ዘለዋን ንድሕንነት ኣሜሪካ እስራኤልን ስጋኣት ምዃና ጋዜጣ እስራኤል እውን ገሊፀን ከም ዝነበራ እቲ ኣጀንዳ ቀጠናዊ ልዕልና ንምሓዝ ዝዓለመ እዩ ክብል ይገልጹ። ስለዚ ድማ ኣብ ኣሕመድ እንተደልዩ ዝጅምሮ እንተዘይደልዩ ድማ ዝሓድጎ ኩናት እንተይኮነስ ተኣዛዚ ኮይኑ ዘካይዶ ኩናት እዩ ክብሉ ሓሳቦም ሂቦም። ብዝተሰሓሐተ መንገዲ ኣብ ሓራ መሬት ዝተመስረተን ኣንጻር ህዝቢ ትግራይ ዝቃለስ ዝነበረ ሓይሊ ከም ዝተበተነ ተሓቢሩ። ኣባላት እቲ ሓይሊ ኣምሊጦም ናብ ትግራይ እናኣተዉ ከም ዝጸንሑ ዝፍለጥ እንትኸውን ሕዚ ግን ዝኾነ ጉጅለ ጥራሕ ከም ዝቐረየን በዚ ዝተናደደ ኣብ ኣሕመድ ድማ ነቶም ዝተረፉ ኣባላት እቲ ጉጅለ ምስ ፋኖ ክዋግኡ ጽዒኑ ናብ ክልል ኣምሓራ ከም ዘእተዎም ተገሊጹ። ኣባላት እቲ ሓይሊ ተልእኾ ብልጽግና ኦሮሞ ክተፈጽሙ ህይወትኩም ኣይትሰኣኑ ዝብል መፀዋዕታ ሰሚዖም ንትግራይ ዝተመለሱ እንትኾኑ ዝተወሰኑ ዝቐረዩ ኣባላት ግን ብኣብይ ኣሕመድ ተገዲዶም ናብ ክልል ኣምሓራ ከም ዝተወሰዱን ኣንጻር ፋኖ ንኽዋግኡ ከም ዝተገደዱን ዝረኸብናዮ ሓበሬታ የረድእ። ብወልቃይት ውግእ ከም ዝተጀመረ ተሓቢሩ። ህዝቢ ትግራይ ኣብዚ ሕዚ እዋን ኣብ ሙሉእ ክባን ዕፅዋን ከም ዝኣተወ እዩ ዝንገረሉ ዘሎ። ኣብይ ኣሕመድ ናብ ትግራይ ዝኣቱ ዝነበረ ነዳዲ ሙሉእ ብሙሉእ ምቆራፅ ስሒቡ ንሓደ ሊትር 300 ብር ሽየጥ ዝነበረ ነዳዲ ሕዚ ንሓደ ሊትር 500 ብር ሽየጥ ከም ዘሎ ተገሊጹ። ነዚ ተኸቲሉ ድማ በዓል ስልጣን መጓዓዝያ ትግራይ ነቲ ዝነበረ ታሪፍ ታክሲ ብዕፅፊ ክውስኽ ገይርዎ ኣሎ። ማለት እውን ንኣብነት 25 ብር ዝነበረ ታሪፍ ናብ 50 ብር ዓብዪ ኣሎ። ሰራሕተኛታት ትግራይ ግን ድሕሪ ሕዚ ደሞዝ የብልኩምን ዝብል መምርሒ ተነጊሮም ኣሎ።
እዚ ዝኾነሉ ምኽንያት ድማ ፌደራል መንግስቲ ናብ ትግራይ ዝልእኾ ዝነበረ ናይ ደሞዝ በጀት ስለ ዘይለቀቆ ከም ዝኾነ ተገሊጹ። ብተመሳሳሊ መንገዲ ብልጽግና ናብ ትግራይ ዝኣቱ ዝነበረ መድሓኒት ብምኽልካሉ ህዝቢ ትግራይ ኣብ ከቢድ ሓደጋ ከም ዝወደቐን ትግራይ ማሕበረሰብ ዓለም መፍትሒ ገባ ትመጽን ከም ዘላን ይፍለጥ። ብሓፈሻ ትግራይ ዝተመዛበለ ይኹን ኣብ ገዝኡ ዘሎ ህዝቢ ተመሳሳሊ ደረጃ ጠሜላ ሳቀየላ ኮይና ኣላ። እዚ ኩነታት ብቐሊሉ ዝርአ እንተይኮነስ ህዝቢ ትግራይ ብጥሜት ከይውድኦ ዘፍርሕ ከቢድ ሓደጋ እዩ። እዚ ከምዚ ኢሉ እናሃለወ ኣብ ወልቃይት ጦርነት ከም ዝተጀመረ ይፅብፀብ ዘሎ። ብዛዕባ እቲ ዝተጀመረ ጦርነት ደደቢት ሚድያ ሓዊሱ ካልኦት ሚድያታት እውን እናፀብፀብኦ ዝርከባ እንትኾና ብዛዕባ እቲ ጦርነት ዝርዝር ሓበሬታ ግን ዛጊድ ከም ዘይወፀ ዝረኸብናዮ ሓበሬታ ይርድእ። ፍልፍላት ከም ዝሓበርዎ ናብ ምዕራብ ትግራይ ኣትዩ ፀንሐ ኣርሚ 70 ሰራዊት ትግራይ ኣብ ልዕሊ ጽፈኛ ሓይልታት ስጉምቲ ጀሚሩ ክኸውን ከም ዝኽእል እዮም ዝገልጹ ዘለዉ። ኣርሚ 70 ሰራዊት ትግራይ ፀረ ድሮን ሓዊሱ ነጥቢ ቀየርቲ ኣፅዋራት ከም ዝዓጠቐ ፍልፍላት ይሕብሩ። ጥሜት፣ ሕማም፣ ዕርቃን፣ መከራን ህልቂትን ተመዛበልቲ ወገናትካ ንምኽዋል ገበናት ጸላኢ ንምሽፋን ብሽም ሰልፊ ገበናቱ ካብ ዓይኑ ማሕበረሰብ ዓለም ንምኽዋል ዝግበር ጻዕሪ ዓገድ ብምባል ምክትል ፕረዝዳንት መንግስቲ ትግራይ ኣይተ ኣማኑኤል ኣሰፋ ኮኒኖም። ኣይተ ኣማኑኤል ኣሰፋ ነዚ ዝገለጹ ኣብ ገጽ ፌስቡክ ኣብ ዘስፈርዎ ጽሑፍ እዩ። ሓደሓዲኡ ነገራት ኣዝዩ መደንጸዊ እዩ ይብሉ። ኣብ ልዕሊ ህዝብኻ ጆኖሳይድ ዝፈጸመልካ ልኣለውነትካ ወሪሩ ልዕሊ 1 ሚልዮን ህዝቢ ዘፈናቐለልካ ከም ህዝቢ ንኽጠፍእ በጀት መድሓኒት ነዳዲ ዝኸልከለካ ከም ህዝብታት ኩርዳን እግባ ክብትነካ ብዘይ ሕንከት ኣዊጁ ኣብ ትሕቲ ዝሰርሕ ዘለዎ ስርዓት ምንብርካኽካ ከይኣክልስ ንገበናቱ ብሽም ሰልፊ ካብ ዓይኒ ማሕበረሰብ ዓለም ክትክውለሉ ምፅዓር እንታይ ዝብልዎ ዕብዳን እዩ ክብል ገሊፆም። ንዝሓለፈ ነገር ዶ ኣብ ልዕሊ ህዝብኻን ዓድኻን ዘይሓልፍ ጥፍኣት ትፍጽም ኢኻ። ጥሜት፣ ሕማም፣ ዕርቃን፣ መከራን ህልቂትን ተመዛበልቲ ወገናትካ ንምኽዋል ዶ ክንዚ ዝኣክል ትሰክርን ትኽሕድን ኢኻ ዝበሉ ኣይተ ኣማኑኤል ገበናት ብልጽግና እኮ ብገመ ሰልፍን ማሕበራዊ ሚድያን ክኽወል ዘይኽእል ጸሊም ታሪኽ እዩ ብምባል ኣብ ማሕበራዊ መራኸቢ ፌስቡክ ኣብ ዝካፈልዎ ጽሑፍ ገሊፆም። ቢሮ ጉዳያት ኮሙኒኬሽን ትግራይ ግልጽ መልእኽቲ መሓላሊፉ ንኣተሓባበርነትን ተሳተፍትን ኣብ ኣዲስ ኣበባ ንዝካየድ ኣንጻር ቃልሲ ብሄራዊ ህላወ ህዝቢ ትግራይ ዘቕንዐ ሰልፊ መግለጺ ሂቡ። ስርዓት ውልቀ መላኺ ጆኖሳይደር ኣብይ ኣሕመድ ህዝቢ ትግራይ ከም ዘርኢ ከየጥፍአኹ ከይሰከንኩን ከይበታተንኩን ኢሉ እውን ትግራይ ትበሃል ዓዲ ካብ ካርታ ከይሓኸኩ ኣይደቅስን ኢሉ ኩሎም ዓይነት ጭካነታት ኣብ ልዕሊ ህዝቢ ትግራይ ይፍጽም ኣሎ። ሕዚ ድማ ብሓይሊ ብረት ትግራይ ንምጭፍላቕ ዘኽእሎ ምድላዋቱ ዛዚሙ ኩናት ንምጅማር መጥቃዕትታት ድሮን ይፍጽምን ሰራዊትን ይቀራርብን ኣሎ። ካብዚ ሓሊፉ ፖለቲከኛታቱ ወታደራዊ መሪሕነቱን ናይ ሚድያ ሰራዊቱን ኣንጻር ህዝቢ ትግራይ ሰፊሕ ናይ ጸለመ ዘመተ የካይድ ኣሎ። ብዝተኣሳሰረ ድማ ብድሕሪት ባዕሉ ዝመርሖ ብቐንዱ ድማ ተላእኽቱን ደገፍቱን እቲ ስርዓት ዝኾኑ ተዛረብቲ ትግርኛ ዝተሓባበርዎ ኣንጻር ብሄራዊ ረብሓን ፍትሓዊ ቃልስን ህዝቢ ትግራይ ዘቕንዐ ሰልፊ ንቐዳም ሓምሊ 11 2018 ዓ.ም ንምክያድ ላዕልን ታሕትን ክብሉ ይረኣዩ ኣለዉ። እዚ ኣንጻር ብሄራዊ ረብሓን ፍትሓዊ ቃልስን ህዝቢ ትግራይ ተሓቂኑ ዘሎ ሰልፊ ብትርጉሙ ናብ ትግራይ በጀት መድሓኒት ነዳዲ ከይለኣኸ ኢሉ እውን ህዝቢ ሰሪሑ ዝዓቆሮ ገንዘብ ከይጥቀም ግዝኣታዊ ሓድነት ትግራይ ከይምለስ ወረርቲ ሓይልታት ከይወፁ ብወረርቲ ዝሳቀ ዘሎ ህዝብና ሓራ ከይወፅን ዝተመዛበልን ዝተሰደደን ህዝብና ከይምለስን ዝፅውዕ ሰልፊ እዩ። እዚ ድማ ስርዓት ጆኖሳይደር ኣብይ ኣሕመድ ዘብፅሐልና ይኹን ብቐጻሊ ከብፅሖ ዝሓስቦ ዘሎ ፅንተት ዝድግፍ ሰልፊ ምዃኑ ፈታውን ጸላእን ክፈልጦ ይግባእ። ካብዚ ሓሊፉ ኣብ ኣዲስ ኣበባ ይኹን ኣብ ካልኦት ከባብታት ዘሎ ህዝብና ናብ ሓዊ ከሳውርን ንዝኸፍአ ሓደጋ ከቃልዕን ዝዛረግ ናይቲ ጆኖሳይደር ስርዓት ናይ ድጋፍ ሰልፊ ምዃኑ ክፍለጥ ይግባእ። ስለዝኾነ እውን ከም ህዝብን መንግስትን ትግራይ ኣብዚ ኣንጻር ብሄራዊ ረብሓናን ፍትሓዊ ቃልስናን ዝኾነ ሰልፊ ኣተሓባበርትን ተሳተፍትን ዝኾኑ ኣካላት 2-3 ግዜ ክሓስቡን ካብ ዝነብሮም ተግባር ክቁጠብን ንጽውዕ። ኣንጻራዊ ፍትሓዊ ቃልስና ተሰሊፎም ንውልቀ መላኺ ጆኖሳይደር ስርዓት ኣብይ ኣሕመድ ደጊፎም ዝንቀሳቐሱ ዘለዉ ኣካላት እውን ናይ ግዜ ጉዳይ እምበር ካብ ሕስረትን ውርደትን ብቐንዱ ድማ ካብ ናይ ሞራል ታሪኽን ሕግን ተሓታትነት ፍጹም ከም ዘየምልጡ ክርድኡ ይግባእ። ብምዃኑ እውን ኣብዚ ተግባር እዚ ዝንቀሳቐስ ዝኾነ ኣካል ካብ ተግባሩ ክቁጠብ ኣለዎ እናበልና ኣብ መላእ ዓለም ዘሎ ትግራዋይን ፈታዊ ህዝቢ ትግራይን ነቲ ሰልፊ ክኹንን ናብ ጎኒ ፍትሓዊ ቃልሲ ህዝቢ ትግራይ ተሰሊፉ ኣንጻር እቲ ጆኖሳይደር ስርዓት ቃልሲ ከግህርን ንጽውዕ። ክቡራት ተኸታተልትና ነዚ ሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም። ቻነልና ሰብስክራይብ ምግባር ከይትርስዑ መከታተልኩም ነመስግን። ሰላም።